እዙይ ድምጽ ራዲዮ ኤረናይ ኤርትራ ዳግም ኣብ ትግራይ ኣብ ዝካየድ ዘሎ ኩናት ትሳተፋላ ክትብል ኣሜሪካ ኮኒና ኤርትራውያን ዝርከብዎም ልዕሊ 100 ዕቁባ ካብ ሊብያ ናብ ሩዋንዳ ግዒዞም ኢትዮጵያ ዘለዋ ውህሉል ዕዳ 57 ቢልዮን ዶላር በፂሑ ዘቤታዊ ዕዳ መንግስቲ ኢትዮጵያ ኣብ ሓደ ዓመት በተወሳኺ 350 ቢልዮን ብር ዛይዱ ኣርሳ ዜና ትከታተሉ ጽኒሕኩም ክቡራት ሰማዕትና ዝርዝራቱ ይቕጽል ኤርትራ ዳግማይ ኣብ ሰሜን ኢትዮጵያ ክልል ትግራይ ተወሊዑ ዘሎ ኩናት ትሳተፋላ ክትብል ኣሜሪካ ኮኒና ኣሜሪካ ብዘይካዚ ሕወሓት ኣብ ካልእ ክልላት ኢትዮጵያ መጥቃዕቲ ምኽፋቱን መንግስቲ ኢትዮጵያ ድማ ደብዳብ ነፈርቲ ምክያዱን ብተመሳሳሊ ኮኒና ኣብ ትግራይ ዝተወልዐ ኩናት ናብ ካልእ ክልላት ኢትዮጵያ ልሒሙ ዞባው ነውፅእ ከይፈጥር ተሰጊኡ ዘሎ እዋን ምምሕዳር ባይደን ንፍሉይ ወኪሉ ኣብ ቀንዲ ኣፍሪቃ ኣምባሳደር ማይክ ሃመር ናብ ኢትዮጵያ ልኢኽዎ ኣሎ እቲ ልኡኽ ኩናት ብህፁፅ ደው ዝብለሉ ተኽእሎታት ብዝምልከት ምስ ሰበስልጣን ሃገር ንምምይያጥ ብክልተ መስከረም ናብ ኣዲስ ኣበባ ከም ዘምርሐ ወሃቢት ቃል ዋይት ሃውስ ካሪን ዣን ፒየር ኣረጋጊጻ ጉዳይ ካብ መነባብሮኦም ዝተመዛበሉን ምብፅጻሕ ተቋሪፁ ዘሎ ረድኤትን እውን ኣካል ትዝረርብ ከም ዝኸውን ተኣሚቱ ኣብ ሰሜን ኢትዮጵያ ዳግም ተወሊዑ ዘሎ ኩናት ተወሰኽቲ ዓሰርተታት ኣሽሓት ሰባት መነባብሮኦም ራሕሪሖም ይሃድሙ ምህላዎም ዝተፈላለያ ኣህጉራውያን ትካላት ኣመልኪተን ኣብ ሊብያ ብሕማቕ ኩነታት ዝጸንሑ ዜጋታት ኤርትራ ዝርከብዎም ልዕሊ 100 ዕቁባ ናብ ሩዋንዳ ግዒዞም ላዕለዋይ ኮሚሽን ስደተኛታት ሕቡራት ሃገራት ዩኤንኤችሲአር ብክልተ መስከረም ኣብ ዘውፅኦ መግለጺ ካብቶም ናብ ሩዋንዳ ግዒዞም ዘለዉ ዜጋታት ኤርትራ፣ ሱዳን፣ ሶማል፣ ኢትዮጵያን ደቡብ ሱዳንን እቶም 38 ቆልዑ እዮም እቶም 1 ዕቁባ ኣብ ሩዋንዳ ጊዜያዊ መጽንሒ ማእከል ጋሾራ ዘድልይ መሰረታዊ ነገራት እናተቐረበሎም ናብ ሳልሰይቲ ሃገር ናይ ምጥያስ መስርሕ ክጽበዩ እዮም ዩኤንኤችሲአር ኣቐዲሙ ካብ ሊብያ ናብ ሩዋንዳ ዘገዓዞም መብዛሕትኦም ዜጋታት ኤርትራ ዝኾኑ ኣሳት 401 ዕቁባ በብእዋኑ ናብ ሃገራት ኤሮጳ ከም ዝተጠየሱ ጸብጻብቲ ኣህጉራዊ ትካል ይሕብር መንግስቲ ኢትዮጵያ ካብ ትካላት ፋይናንስ ውሽጢ ሃገር ዝተለቅሖ ውህሉል ዕዳ ኣብዚ ዓመት እዚ 1 ትሪልዮንን 530 ቢልዮንን ብር ከም ዝበጽሐ ሚኒስትሪ ገንዘብ ሃገር ኣብ ዘውፅኦ ጸብጻብ ገሊጹ ኣብ ዝሓለፈ ዓመት ዘቤታዊ ውህሉል ዕዳ መንግስቲ ኢትዮጵያ 1 ትሪልዮንን 176 ቢልዮንን ብር ምንባሩ ዘመልከተ ጸብጻብ ኣብዚ ዓመት እዚ ብ354 ቢልዮን ብር መዝያዱ ኣነጺሩ ውህሉል ዘቤታዊ ዕዳ ኢትዮጵያ ኣብ ሓደ ዓመት ጥራይ ብኽንድኡ ብዝሒ ዝነሃረሉ ምኽንያት ኩናትን ምስኡ ተተሓሒዙ ዝሰዓበ ቁጠባዊ ቅልውላውን ከም ምስራዝ ካብ ኣጎዋ ዝኣመሰለ እገዳን ዝቕባበን ምዃኑ ተንተንቲ ቁጠባ ይእምቱ ኢትዮጵያ ናይ ወፃኢ ይኹን ዘቤታዊ ብሓፈሻ ዝተለቅሓቶ ውህሉል ዕዳ 57.3 ቢልዮን ዶላር በፂሑሎ ካብዚ እቲ ኣሳት ፍርቂ ናይ ወፃኢ ዕዳ እዩ በዘለዋ ውህሉል ዕዳ ምስ ቀዳሞት ሃገራት እትስራዕ ኢትዮጵያ ኣብ ዝሓለፈ 10 ዓመታት ቁጠባዊ ዕቤት ከተርኢ ጀሚራ ምንባራ ጸብጻብ ባንኪ ዓለም ይሕብር ኣብ ዝሓለፈ 5 ዓመታት ዝተረኣየ ህዝባዊ ተቃውሞን ድሒሩ ዝተወልዐ ኩናትን ኣብ ትካላትን ወፍርን ገዚፍ ዕንወት ስለ ዘውረደ እታ ሃገር ነተወሳኺ ዕዳን ቁጠባዊ ውድቀትን ተቓሊዓ ከም እትርከብ እቶም ተንተንቲ የጠንቅቑ ክቡራት ሰማዕትና ዜና ኣብዚ ተፈጺሙሎ እዚ ድምጽ ራዲዮ ኤረናይ